تقيح بلانيت مارس. أمريكا، روسيا، تشاينا، كومون حبرت أوروبا بتدغاغامي ود سبنا بلانيت مارس كنسددنا كبلو كاب زجمرو عامታት تقصير له. እቲ ከም ቀንዲ ምኽንያት ዘቕርቦ ድማ ምስ ቀጻሊ ወለዶታት ናይ ወዲ ሰብ ድሕሪ ገለ ዓመታት ወይ ዘመናት እዛ እንነብረላ ዘለና ዓለም ንብምሉእ ህይወት ዘለዎ ፍጡር ክትፀውር ዓቕማ ኣይገለዋን እዩ። ስለዚ ቅድሚ ዝኣገረ ንዝመጽእ ወለዶ ሓንቲ ውሕስቲ መንበሪት ክትኮኑ እትኽእል ፕላኔት ክነዳልወላ ኣለና። እንተዘይኮይኑ ግን ድሕሪ ግዜ ዓለማዊ ዋዕን ካልእን ብዝጠንቁ እዛ እንነብረላ ዘለና ዓለም እንደርኣ ተደምሲሳ ወዲ ሰብ ሓንሳብና ሓዋርን ክጠፍእ ዝብል ንኽትኣምኖ ዘሸግርን ምስ ናይ እግዚአብሔር ስራሕ ምውዳር ዝመስልን ትራጀዲ እዩ። ግና ስለምንታይ እዛ ፕላኔት ተመሪፃ? እተን ካልኦት ከ እንታይ ስለ ዝኾነ ዘይተመርፃ? ንምዃኑ ኸ እዛ ትበሃል ዘላ ፕላኔት ወዲ ሰብ ንኽነብራ ውሕስቲ ድያ? ስለምንታይ ከ ክሳብ ሎሚ ወዲ ሰብ ክነብራ ዘይፀንሐ? ህይወት ኣብ ፕላኔት ማርስ ከመይ ይመስል? ይከኣል ዲኸ? ንዝብላ ነጥብታት ክንርኢ ክንፍትን ኢና። ሰናይ ምክትታል። እዛ ፕላኔት ብዕቤታ ካብዛ እንነብረላ ፕላኔት ብኽልተ ዕፅፈት ትንእስ ኮይና ኣብ ዙርያ ፀሓይ ብድሕሪ ፕላኔት ምድሪ ኣብ መበራብዒ ደረጃ ተሰሪዓ ትርከብ። ማርስ ብግዜ ለይቲ ደሚቕ ቀይሕ ሕብሪ ሒዛ ከም ከዋኽብቲ ኣብ ሰማያት እትረአ ናብዛ እንነብረላ ፕላኔት ምድሪ ዝቐርበት ፕላኔት እያ። ቀያሕ ዝኾነትሉ ምኽንያት ድማ ኣብዛ ፕላኔት ብብዝሒ ዝመረተ ሓፃውን ስለ ዝርከብ እዩ። እዚ ሓፃውን ግን ካበይ ይመጽ እዩ? ቅድሚ ነዊሕ ዘመናት ንፋስ ነቲ ኣብታ ፕላኔት ዝርከብ ሓመድ ከም ዝበሓጉጎን በቲ ዝፍጠር ዝነበረ እሳተ ጎመራ ድማ እታ ውሽጢ እቲ መሬት ተቐቢሩ ዝነበረ ኣይሮን ተተፊኡ ንላዕሊ ከም ዝወፀን ምስ ምንዋሕ ግዜ ድማ እቲ ዝተተፍአ ሓፃውን ከም ዝመረተን ቀይሕ ሕብሪ ከም ዝሓዘን እዮም ተመራመርቲ ዝሕብሩ። ኣብዛ ፕላኔት እዞም ብልምዲ ኤልያንስ ኢልና እንፅውዕ ማርሽያን ዝተባሃሉ ባዕዳውያን ፍጡራት ከም ዝነብሩ እዩ ዝግለጽ። በዚ ምኽንያት ድማ ወግዓዊ ስሞም ማርሽያንስ ዝተባሃለ፣ ትርጉሙ ድማ ንፕላኔት ማርስ ዝገዝእዋ ደቂ ሰባት ማለት እዩ። ዝተፈላለዩ ኣህዛብ ዓለምና ብተደጋጋሚ ዝሓተዎ ሕቶ እንተዳሃልዩ ህይወት ኣብ ፕላኔት ማርስ ከመይ ይመስል ዝብል እዩ። ብሕፅር ዝበለ ፕላኔት ማርስ ነዚ ትመስል ሓንቲ ደርቕቲ ደሮና ሓመድ እምንን ዝበዝሓ ብፀሓይ ዝተሓብለት ፕላኔት እያ። ናብ ከምዚ ዓይነት ቦታ ድማ ወላ ንኽትዛወር እውን ክኸይድ ዝደሊ ሰብ ዘሎ ኣይመስለንን። ግና እዚ ሕጂ ዘሎ ውጥን ጥራይ እዩ። ነዚ ውጥን እዚ ናብ ተግባራዊ ንምቕያሩ ድማ ቀሊል ከም ዘይከውን ኩልና ንግንዘቦ ሓቂ እዩ። ምኽንያቱ ካብዛ እንነብረላ ዘለና ፕላኔት ተበጊስካ ናብ ማርስ ንምብፃሕ ብውሕዱ 7 ወርሒ ይወስደልካ። ብድሕሪ እዚ ኣብታ ፕላኔት ብሰላም ክትዓልብ ዘለካ ተኽእሎውን 54 ሚእታዊ ጥራይ እዩ። እዚ ዝኾነሉ ምኽንያት ድማ ናይ ማርስ ኣትሞስፌር ዝተበታተነ ስለ ዝኾነ ነታ ብልዕሊ 20,000 ኪሎ ሜትር ኣብ ሰዓት እናተሓንበበት ትመጽእ መንኮርኮር ፍጥነታ ክቕንስ ዓቕሚ ስለ ዘይብሉ እዩ። ሓንቲ መንኮርኮር ብሰላም ንኽትዓልብ ፍጥነታ ትሕቲ 10 ኪሎ ሜትር ኣብ ሰዓት ክኸውን ይግባእ። ነዚ ንምፍታሕ እቶም ተመራመርቲ ነተን መንኮርኮራት ኣብታ ፕላኔት ኣብ ዝዓልባሉ እዋን መጀመርታ ጃንጥላታተን ዘርጊሐን ፍጥነተን ይቕንሳ እሞ ቀፂለን ሬትሮ ሮኬት ፍንዋ። እዚ ማለት ናብ ኣንጻርቲ ዝኸድኦ ዘሎ ኣንፈት ዝኣንፈቱ ሮኬት ወይ ሓያል ንፋስ ይፍንዋ። ብድሕሪ እዚ ፍጥነተን ቀኒሰን ኣብታ ፕላኔት ክዓልባ ምስ ቀረባ ኣብ ዙርየን ዓበይቲ ኩዕሳት ይነፍሓ እሞ ከም ኩዕሶ ጠረብ እናበላን እናተንከባለላን ኣብ መዓልቦን ይበፅሓ ማለት እዩ። ነዚ መስርሕ ከቢድ ካብ ዝገብሮ ነገር ሓደ መልእኽቲ ካብ ማርስ ናብዛ እንነብረላ ዘለና ፕላኔት ንኽበፅሕ 10 ደቂቕ ስለ ዝወስደሉ እዩ። ስለዚ ኩሉ ነገር ብጥንቃቐ ክከናወን ይግብኦ። እንተዘይኮይኑ ግን ናይ ሓንቲ ንኡስ ካልኢት ጌጋ ብዙሕ ዋጋ ክትኽፍለካ ትኽእል እያ። እዚ ኩሉ ሓሊፉ ብሰላም ኣብታ ፕላኔት ምስ ዓለብካ እውን እንተኾነ ኣዝዮም ሓደገኛታትን ኣስጋኣትን ቀልጢፎም ክፍትሑ ዘለዎም ነገራት እዮም ዝፅበይኻ። ገለ ካብኣቶም ንምጥቃስ ቀዳማይ ቴምፕሬቸር ወይ ሙቐት እዩ። ኣብ ግዜ መዓልቲ ሙቐት ናይዛ ፕላኔት 20 ዲግሪ ሴንቲግሬድ ክኸውን ይኽእል እዩ። ኣብ ግዜ ለይቲ ግን ኣብ ተመሳሳሊ ቦታ ዓቐን ናይቲ ሙቐት ናብ ትሕቲ 80 ዲግሪ ሴንቲግሬድ ይዝወርድ።
እዚ ተቀዳማይ ሽግር ክኸውን ከሎ ካልኣይ ራዲዬሽን ወይ ጨረር እዩ። ኩልና ከም ንፈልጦ ቆርበት ወዲ ሰብ ፀሓይ እንተዳሃሪሞ ይቃፀል ማለት ይቀይሕ እዩ። እዚ ዝኾነሉ ምክንያት ድማ ፀሓይ ኡልትራቫዮሌት ዝተባሃለ ጨረር ስለ እትሰድድ እዩ። እዚ ጨረርታ እዚ ድማ ንቆርበትና ኣዝዩ ሓደገኛ እዩ። ይኹን እምበር እዛ እንነብረላ ፕላኔት ምድሪ ኦዞን ሌየር ብዝተባሃለ ከም ኮቦርታ ተጠቕሊልዋ ዝርከብ ካብ ዝተፈላለየ ጋዛት ዝቆመ ቀፀላ ዝተሸፈነት ስለ ዝኾነት ኣዝዩ ውሕድ ዓቐን ጨረርታ ፀሓይ ጥራይ ናባና ዝበፅሕ። ንፕላኔት ማርስ ግን ካብዚ ጨረር ዝከላኸለላ ቀፀላ ዳርጋ የብላን። ስለዚ ኣዝዩ ብርቱዕ ጨረርታ ፀሓይ ዝዓልባ። እዚ ነገር ድማ ንህይወት ደቂ ሰባት ኣዝዩ ሓደገኛ እዩ። ስለዚ እዚ እውን ሓደ ካብቶም ወዲ ሰብ በቀሊሉ ኣብዛ ፕላኔት ንኸይነብር ዝገብሮ ነጥብታት እዩ። ሳልሳይ ሕቶ ኦክሲጅን እዩ። እዛ ፕላኔት እዚኣ 95 ሚእታዊት ብካርቦን ዳይኦክሳይድ፣ 3 ሚእታዊት ብናይትሮጅን፣ 1.6 ሚእታዊት ብኣርጎን፣ ኣዝዩ ውሕድ ዓቐን ኦክሲጅንን፣ ካርቦን ሞኖክሳይድ፣ ሚቴን፣ ከምኡውን ማይን ካልኦት ጋዛትን ትውንን። በዚ መሰረት ኣብዛ ፕላኔት እዚኣ ኦክሲጅን ዝበሃል ዳርጋ የለን። ወዲ ሰብ ብህይወት ንክቅፅል ካብ ዘድልይዎ ነገራት ብቀዳማይ ደረጃ ስራሕ ድማ እዚ እነስተንፍስ ኣየር ማለት ኦክሲጅን እዩ። ስለዚ ወዲ ሰብ ኣብ ማርስ ብዘይ ሓገዝ ናይ ኦክሲጅን ክነብር ኣይክእልን እዩ። እዞም ዝተጠቕሱ ሰለስተ ነጥብታት ወዲ ሰብ ናብ ማርስ ቅድሚ ምስዳዶም ኣቐዲሞም ክፈትሕዎም ዘለዉ ኣገደስቲ ነገራት እዮም። ስለዝኾነ ዓለም ለኻውያን ተመራመርቲ ስነ ህዋ ናብታ ፕላኔት ዝተፈላለዩ ሮቦታት ብምስዳድ ኣብ ከቢድ ስራሕ ይርከቡ። ገለ ካብ መፍትሒ ኢሎም ዝቐረብዎ ነገር እንተዳሃልዩ ድማ ሓደ ብዓይነቱ ዝተፈለየ ምዕቡል ገዛውቲ ምስራሕ ዝብል እዩ። እዞም ዝስርሑ ገዛውቲ ካብ ዝተፈላለየ ጥረ ነገራት ዝስርሑ ኮይኖም ደጋዊ ክፍሎም ካብ ፀሓይ ንዝመፅእ ተጓዳኢ ጨረር ሙሉእ ብሙሉእ ከም ዝከላኸል ተገይሩ ክስራሕ እንከሎ ኣብ ግዜ ቁሪ ሙቐት ኣብ ግዜ ሃሩር ድማ ዛሕሊ ዝህብ መሳርሕታትን ንእስትንፋስ ወዲ ሰብ ዝኸውን እናሻዕ ዝሕደስ ኦክሲጅንን ይውንኑ። ደጋ ኣብ ትወፅሉ እዋን ድማ ስፔስ ስዊት ማለት ናይ ህዋ ልባስ ተኸዲንካ ትወፅእ ማለት እዩ። እዚ ክዳን ክብደቱ 21 ኪሎግራም ክኸውን ከሎ ዋግኡ ድማ ካብ 12 ክሳብ 20 ሚልዮን ዶላር ኣሜሪካ ይበፅሕ። ንሓፈሻዊ ርድኢት ዝኣክል እዚ ክዳን ንሙቐት ዛሕሊ፣ ጨረርታ ፀሓይ ኮታስ ካብ ብዙሕ ነገር ክከላኸል ዝኽእልን ንሙሉእ ኣካላትካ ዝሽፍንን ምዕቡል ክዳን እዩ። ይኹን እምበር እቲ ልባስ እንተተኸፊቱ ወይ እውን ነቲ ካስኮ ካብ ርእስኻ እንተ ኣውፂኻዮ እንታይ ከጋጥመካ ከም ዝኽእል ተዓዘብ። ብዘይ እዚ ልባስ እዚ ካብ ፕላኔት ምድሪ ወፃኢ እንተነውሐ ንቴስዓ ካልኢት ጥራይኻ ብሂወት ክትፀንሕ ትኽእል። እቲ ምክንያት ድማ ፀቕጢ ናይቲ ዘለኻዮ ቦታ ብዘኸትሎ ኣካላትካ ብቐጥታ ክንፋሕ ይጅምር። ቀፂሉ ኣብ መላእ ኣካላትካ ዝርከብ ማይ ይሃፍፍ እንተላ የዒንትኻን መላሓስካን ማለት እዩ። ድሕሪ 15 ካልኢታት ድማ ኣብ ሳናቡእካ ዝርከብ ኣየር ስለ ዝውዳእ ደምና ኦክሲጅን ኣብ ሓንጎል ካብ ምብፃሕ ይቋርፅ። ብድሕሪ እዚ ሕፅረት ትንፋስ ይኸትለልካ እሞ ትመውት። ስለዚ ኣብ ፕላኔት ማርስ እውን እንተኾነ ብዘይ እዚ ክዳን እዚ እንተነውሐ ንቴስዓ ካልኢታት ጥራይኻ ብሂወት ክትፀንሕ ትኽእል። ቀፂሉ ዝመፅእ ሕቶ መግብን ማይን እዩ። ነዚ ነገር ተመራመርቲ ስነ ህዋ ብዝግባእ ከም ዝተዳለውሉ እዮም ዝሕብሩ። ንኣብነት ማይ ንምርካብ ነቲ ኣብታ ፕላኔት ዘሎ በረድ ብምምካኽ ኣፃሪኻ ናብ ዝስተ ማይ ክቕየር ከም ዝከኣል፣ ንጉዳይ ምግቢ ብዝምልክት ድማ ዝተፈላለዩ ተመራመርቲ ንገለ ካብ ኣሕምልቲ ኣብ ማርስ ከብቁሉ ከም ዝኽእሉ ስለ ዝሓበሩ ብመጠኑ ንሽግራቶም ዘፋኹስ ይመስል። በዚ መሰረት ኣብ ማርስ ንዘይተወሰነ ዘመናት ውሱናት ኣሕምልትን ማይን ጥራይ እናተመገብካ ክንበር እዩ ዝሕሰብ ዘሎ። ብተወሳኺ ወዲ ሰብ ኣብዛ ፕላኔት ክነብር እንተደኣ ጀሚሩ ቁመቱን ዕድሚኡን ክውስኽ ከም ዝኽእል ይሕበር። እቲ ምንታይሲ ሓንቲ ዓመት ኣብ ፕላኔት ምድሪ 365 መዓልታት ክህልዋ እንከሎ ኣብ ፕላኔት ማርስ ግን 687 መዓልታት እየን ዘለዋ። እዚ ማለት ሓንቲ ዓመት ኣብ ማርስ ዳርጋ 2 ዓመት ኣብ ምድሪ ማለት እዩ። ካልእ ማርስ ብርቱዕ ስሕበት ምድሪ ስለ ዘይብላ ቁመት ወዲ ሰብን ብኡ መንፅር ክውስኽ ከም ዝኽእል ይንገር። ኣብ መወዳእታ ተመራመርቲ ነዚ ዝጠቐስናዮ ኩሉ ሽግራት ፈቲሖም ኣብ 2033 ዓመተ ምህረት ናይ መጀመርታ ገያሻይ ሰብ ናብ ፕላኔት ማርስ ክሰዱ ምዃኖም እዮም ዝሕብሩ። ይኹን እምበር እቶም ዝኸዱ ሰባት ኣዝዮም ሃብታማት ሰብ ፀጋ ምዃኖም ክንግንዘብ ይግባእ። ምክንያቱ ኣቐዲሞ ከም ዝገለጽክዎ ነቲ እትለብሶ ክዳን ጥራይ ልዕሊ 12 ሚልዮን ዶላር ነተን ኣብ ሰዓት 27000 ኪሎ ሜትር ዝጓዓዛ መንኮርኮራት ዝኸውን ትኬት ንምግዛእ ድማ ቀሊል ዘይኮነ ገንዘብ ስለ ዘድልየካ። እምበኣርከስ ወዲ ሰብ ናብ ማርስ መዓስ ከም ዝኸይድ ንግዜ ዝገደፍቶ ኮይኑ ንሎሚ ዘዳለኽዎ ወዲ ሰብ ኣብ ፕላኔት ማርስ ክነብር ይኽእሎ ዝብል ኣርእስቲ ግን ሕፅር ብዝበለ ነዚ ይመስል። ብዘቕረብኩልኩም መደብ ቁሩብ ፍልጠት ረኺብኩም ክትኮኑ ድማ ተስፋ ይገብር። ኣብ ዝቕፅል ብኻልእ ዝተፈለየ ኣርእስቲ ክሳብ ንራኸብ ሰላም።